ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ውሩይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መደብ ምርካብ መጻምዲ ሸበድበድ እዩ ኮይኑ ዘሎ። እዚ ዕድል ተጠቀምሉ፣ ተጠቀማሉ። ድሮ ኸማን ብዙሕ ቴሌፎናትን መልእኽትን ይውሕዘና እዩ ዘሎ። ክቡራት ተኸታተልቲ እዛ መደብ ካባኹም ናባኹም ስለ ዝኾነት፣ ኩላትኩም ሲንግል ዘለኹም ኣወዳት ኮነ ኣዋልድ ኮለል ምባል ሓዲግኩም ባህርያትኩም ብምጽሓፍ ናይ ሕልምኹም መጻምዲ ርኸቡ። ንሕና ብወገንና ነቶም ብመንገዲ ማሕበራዊ መራኸቢታት ሌላ ፈጢሮም ዝብህግዎ መጻምዲ ክረኽቡ ዝደልዩ ሰባት በሪ ንምኽፋት ዝዓለመ ስራሕ ከም እንዳልወልኩም ዘጠራጥር የብልኩምን። ምኽንያቱ ሎሚ ምስ ምዕባለ ቴክኖሎጂ ዓለም ኣብ ሓደ ቁሸት ስለ ዘላ፣ ከም ወይንትኻ መጻምዲ ትረኽበሉ መዳይ ዝቐለለ መንገዲ እዩ ኮይኑ ዘሎ። ስለዚ እዛ መደብ ልክዕ ከም ብላይንድ ዴት ወይ ድማ ዴቲን ዌብሳይት ኮይና ከይተሰከፍኩም ከም ወይንትኹም ክትልእኩልና ኢና ንላበወኩም። ኣብ መጻኢ ድማ ስሙር ፍቕሪ ኣሕሊፍኩም ኣብ መርዓን ሓዳርን ከም እትበጽሑ ዘጠራጥር ኣይኮነን። ንሎሚ እምበኣር ሰለስተ ዝተላእካልና ጽሑፋት ኢና ክንእንግደኩም። ንስኻትኩም እውን ኣብ ቀጻሊ ክትልእኩልና ኢና ንላበወኩም። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም። ሰናይ ምክትታል። ሰላም እንዳ ሰመረ፣ ከመይ ኣለኹም? ስመይ ሲራክ ኣማን ይበሃል። ዕድመይ 23 ኮይኑ ኣብ ኣሜሪካ ቴክሳስ ይቕመጥ። ጠባየይ ተጻዋታይ፣ ዋዛ ምስ ቁም ነገር እየ ዝፈቱ። ኣብ ሓቀኛ ፍቕሪ ኸኣ ይኣምን እየ። ሰብ ነናቱ ባህርያት ስለ ዘለዎ ብጓል ተበዲለ ኢለ ንኹለን ክልክመን ኣይደልን እየ። ሰሓቕ እየ። ዋላ ሓሪቐ ከለኹ እየ ዝስሕቕ። ኣብ ቀረባ ዝምለስ ዘይንሱ ዝመስል ሰብ ኣይፈቱን እየ። ዝደልያ ጓል ኣብ ፍቕሪ ትኣምን፣ ንረብሓ ዘይኮነት ንፍቕሪ ትዝምር ክትኮነለይ እየ ዝምነ። ብዘለዋ ዕግብቲ ጓል ብነብሳ እምበር ብመሓዙታ ዘይትምራሕ፣ ዝኾነ ምስ ዘጓንፋ ኸኣ ከይሓብአት ከም ዲያርኣ ንዓይ ተካፍለኒ፣ ኣነ እውን ንዓኣ ከምኡ እየ ደልየ ዘለኹ። ሃይማኖታ ክርስትያን ኦርቶዶክስ ተኾነ ዝበለጸ፣ ተዘይኮይኑ ኸኣ ክርስትያን ኮይና ነቲ ናተይ ተኽብሮ ጥራይ ትኹን። ኣብ ጽማዊ ቦታ ምዝዋር፣ ፊልም ምርኣይ፣ እንዳ ኣዕሩኽተይ መሓዙተይ ምኻድ ይፈቱ እየ። ምስ ኣፍቃሪተይ ኮይነ ኣብ ዝኾነ ቦታ ብናታ ምርጫ ክኸይድ ይኽእል እየ። ነዚ ባህርያተይ ፈትያ ክትረኽበኒ ትደሊ ጓል ብሳክ ወዲ ኣማን ፌስቡክ ትርከበኒ። ብኻልእ መንገዲ ተደልያ ኸኣ ብመንገዲ ሲነማ ሰመረ ገይረ ቴሌፎነይ ክልእከላ ይኽእል እየ። ብፕራይቨት ማለት እየ። ሰላም ኣምላኽ ምሳኹም ይኹን። ኣዳለውትን ተኸታተልትን መደባት ሲነማ ሰመረ ከመይ ኣለኹም? ኣነ ናይ ወትሩ ተኸታታሊ መደብኩም እየ። ብእትገብሮ ኩሉ ኣቀራርባኻ ዕጉብ እየ። ብምቕጻል ናይ ብርዒ ስመይ ሮሜ ይበሃል። ዘለኹሉ ሃገር ሱዳን ኮይኑ ሃይማኖተይ ከኣ ኦርቶዶክስ ተዋህዶ እዩ። ኣብ ሃይማኖተይ ግዱስ፣ ኣብ መንፈሳዊ ስነ ጥበብ ከኣ ይሳተፍ። ዕድመይ 32 ኮይኑ ጠባየይ ባዕለይ ምንኣድ ደኣ ከይከውን እምበር ብሰብ ፍቱውን ምስ ሰብ ሕውስን ምጭቕጫቕ ዘይፈቱ ግሉጽነት ዝፈቱ ሰብ እየ። ቁመተይ ሜትሮን 80ን እዩ። ሕብረይ ከኣ ከደራይ። ቅድሚ ሕጂ ተመርዕየ ዝተፋታሕኩ እየ። ውላድ ግን የብለይን። ኣነ ዝደልያ ጓል ከኣ ሃይማኖታ ኦርቶዶክስ ተዋህዶ ኮይና ብመንፈሳውነት ምሳይ ክትጓዓዝ ድሌት ዘለዋ፣ ተመርዕያ ዝተፋትሐት ወይ ግዜ ከይከደኒ ንእትብል እውን ክኸውን ይከኣል እዩ። መኽበሪት ሓዳራን ኣብ ምርድዳእ እትኣምን ክትከውን ጽቡቕ። ዕድሚኣ ካብ 25 ክሳብ 30 ክኸውን ደስ ይብለኒ። ትነብረሉ ኸኣ ኣብ ኤውሮጳ፣ ካናዳን ኣሜሪካን ክኸውን ተመራጺ እዩ። ነዚ ናተይ ሓሳብ ተሰማሚዓ ክትረኽበኒ ምስ እትደሊ፣ ብመንገዲ ጻድቃነ ማርያም ትብል ናይ ፌስቡክ ኣካውንት ክትረኽበኒ ትኽእል እያ፣ ወይ ድማ ብመንገዲ ሲነማ ሰመረ ትርከበኒ። ኣዳለውቲ ናይዚ መደብ ከኣ ስለቲ ዝሃብኩምኒ ዕድል ብልቢ የመስግነኩም። እግዚኣብሔር ምሳኹም ይኹን። ሰላም ሰላም ኣዳለውቲ እዚ መደብ፣ ከመይ ኣለኹም? ብመጀመርታ በዚ ትገብርዎ ዘለኹም ምድላዋት ኣዝየ ክመስግነኩም ይፈቱ። ብምቕጻል ናይ ብርዒ ስመይ ሃኒባል ክብለኩም። ኣብ ኖርወይ ዝነብር። ኣነ ነዛ መደብኩም ኣዝየ ዝፈትዋ። መፍተውየይ ምኽንያት ከኣ ሰብ ኣብዚ ግዜ እዚ ዘይባህርያቱ ሒዙ እዩ ዝቐርበካ። ኣብዛ መደብኩም ዝሳተፍ ሰብ ግን ሓቀኛ ባህርያቱ ሒዙ እዩ ዝቐርበካ። ብኡ መንጽር ድማ ትራኸብ። በዚ እየ ድማ ክፈትዋ ተደሪኸ። ስለዚ ኣነ ሓቀኛ ባህርያተይን ስርሐይን ነጊረ፣ ንሳ ኸኣ ከምኡ ሓንቲ ምቁር ህይወት ዘለዋ፣ ምቁር ህይወት ሒዘ ዝቐርባ መጻምድቲ ይደሊ ኣለኹ። ኣነ ኣዝየ ጻዕዳ ሰብ እየ። ስርቂ፣ ሓሶት፣ ዘይንስኻ ምምሳልን ኣዝዩ ጸዋግ ሰብን ከኣ ኣይፈቱን እየ። ምስ ሰባት ዘለኒ ርክብ ከኣ ብጣዕሚ እዩ ጽቡቕ። ጓል ይኹን ወዲ ብጠባያተይ ኣዝዮም እዮም ዘድንቑንን ዝፈትዉንን። ማለተይ ሰብኣውነት ኣለኒ። ምስ ዓበይቲ፣ ምስ መንእሰያት ክኸይድ ከዕልል ኣይሽገርን እየ። ብዙሓት ኣዋልድ ይፈትዋኒ እየን፣ ግና ነዚ ዓግበላ ጓል ኣይረኸብኩን። እቲ ምኽንያት ከኣ ግልጺ ኮይነን ኣይቀርባኻን እየን። ንኣብነት ኣነ ሓንቲ ሕንቅቕቲ፣ ሓንቂቓ ትኽእሎ ጓል፣ ብባህርያታ ዘይትቕየር፣ ሓሳብ ትቕበል፣ ሓሳብ ትህብ፣ ዝተሰምዓ ትዛረብ፣ ርእሰ ተኣማንነት ዘለዋ፣ ንዓይ ክትስዕረኒ ኢላ ትሓስብ፣ ካብ ኩለን ኣዋልድ ብልጽቲ ምዃና እትኣምን፣ ዘይትደሃል፣ ቆራጽ፣ ኣብ ሜድያ ኮይና ምስ ውልቀ ሰብ ደፊራ ሓሳባ ተፍስስ ግን ከኣ ብኣፍልጦ ትሓትትን ትምልስን፣ ንሴክስ ኮነ ካባይ ትደልዮ ነገራት ደፊራን ኣቕሪባን ትዛረበንን ትሓትትን፣ ስራሕ ገዛ ኮነ ስድራ ከኣ ናይ ክልቴና ሓላፍነት ምዃኑ ኣሚና ትቕበል፣ ኣኽራሪት ከኣ ክትከውን የብላን። ፍትሓዊት ኮይና ንነገራት ኣካቢዳ ዘይትርኢ ክትከውን ኣለዋ። ኮታ ብሕጽር ዝበለ ፍቱው ኣካይዳን ባህርን ዘለዋ ጓል እንተኾይና፣ ኣነ ከምቲ ንሳ ትደልዮ ወዲ ዘይኮነስ፣ ርእሲ እቲ ንሳ ትደልዮ ወዲ ክኾነላ ድሉው እየ። ናተይ ድሕረ ባይታ ክገልጸልኩም። ኣነ ተማሃራይ እየ ዘለኹ። በዚ ኣጋጣሚ ከማን ትምህርቲ ትግደስ ጓል ብጣዕሚ እየ ዝፈቱ። ጎኒ ጎኒ ትምህርተይ ከኣ ቀምቃማይ እየ ዝሰርሕ። ብተወሳኺ ከምዚ ናይ ሓበሻ ጥዑም ቡን፣ ናይ ፎርማ ገዛ ወይ ናይ መላእኽቲ ስእልታት ከኣ ይውቅጥ እየ። ኣብ ናይ መጻኢ ድሌተይን ሓሳበይን ግን ኣብ ስነ ጥበብን ስነ ጽሑፍን ብጣዕሚ ባህጊ ኣለኒ። ክበጽሖ እየ ከኣ። ኣብ ገለ ቦታ ከማን ምስ ሓንቲ ጉጅለ ባህሊ ከማን ይሰርሕ ኣለኹ። ከም ደራሳይን ተዋሳኣይን ኮታ ነታ ጉጅለ ባህሊ ከም ኣሰናዳኢ ኮይነ ይሰርሕ። ዘለኹዎ ቦታ ኣገዳሲ ኣይኮነን፣ ምኽንያቱ ብዙሓት ሰባት ስለ ዝፈልጡኒ። ዕድመይ ወዲ 27 ዓመት እየ። መልክዐይ ቸኮሌት ወዲ እየ፣ ተፈታዊ ኮኾብ እዩ ዘለኒ። ኣብ ምውዓይን ምዝሓልን ከኣ ከከም ጠባይ ናይ ሰባት እየ ዝኸይድ ወይ ዝጓዓዝ። ብሓጺሩ ኩሉ ጽቡቕ ዝኾነ ባህርያት እዩ ዘለኒ። ቁመተይ ሜትሮን 76 ኮይኑ ቀጢን ማእከላይ ቅርጺ ወይ ቁመና ከኣ ይውንን። እታ ደልያ ዘለኹ ጓል ከኣ ኣካላታ ስጥምጥም ዝበለ ቅርጺ ትውንን ክትከውን ኣለዋ። ዕድሚኣ ከኣ ጓል 27 ዓመት ክትከውን ኣለዋ። ኣነ ኣብ ኖርወይ እየ ዝነብር። እታ ጓል ከኣ ኣብ ኖርወይ ወይ ሽወደን ትቕመጥ እንተኾይና ዝበለጸ ኮይኑ ይስምዓኒ። ግን እዚ ኩሉ ኣብ ላዕሊ ዝጠቐስክዎ ተማልእ ክትከውን ኣለዋ። ከም ሰብ በዚ ዝጠቐስክዎ ባህርያተይ ትደልየኒ እንተኾይና ድማ በዛ ቁጽሪ ቴሌፎነይ ክትረኽበኒ ትኽእል እያ። 00 47 96 99 72 94 ትደውለለይ። ነዞም ኣዳለውቲ ናይዛ መደብ ድማ ነዚ ዕድላት እዚ ንኹሉ ሰብ ብምሃብኩም ብጣዕሚ እየ ዘመስግነኩም። ኣብ ስራሕኩም ከኣ ኣሳልጦ ዘለዎ ስራሕ ክትሰርሑ ይምነየልኩም። የቐንየለይ። እምበኣርከስ ዝኸበርኩም ተኸታተልትና፣ ኣብዚ መደብ ክትሳተፉ እንተ ደኣ ደሊኹም፣ ብውሽጢ መስመር ወይ ኣብ ኮመንት ክትጽሕፉልና ትኽእሉ ኢኹም። እዚ መደብ ካባኹም ናባኹም ስለ ዝኾነ፣ ብቐጻሊ ተሳትፎኹም ከይፍለየና ኢና ንላበወኩም። ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።